ህዝባዊ ግንባር ብጠቕላልኡ ሕጂ እውን ህዝቢ ኤርትራ ዝተገልጸሉ ኣገባብ፣ ተጋዳላይ ከኣ ህዝባዊ ግንባር ዝተገልጸሉ ኣገባብ ኢለ ኣምን። ህዝባዊ ግንባር ማለት ኣድናቖት ኣቦና ወልደኣብ ወልደማርያምን ቅዲ ኣቦና እብራሂም ሱልጣንን ልዕሊ ኩሉ ከኣ ወኸሳ ጽንዓት ህዝቢ ኤርትራን ማለት ጥራይ እዩ። ኣምጽእ ኣቢልካ ህዝባዊ ግንባር ኣይክወንን እዩ። ከመይ ኢሉ እዩ ህዝባዊ ግንባር ህዝባዊ ግንባር ኮይኑ ኢልካ ንነብስኻ ክትሓታ ኣለካ። ምኽንያቱ ኣነ ምሳኹም እንድየ ተጋዳላይ እንድየ። ህዝባዊ ግንባር ትበሃል ቤተክርስትያን ኣይረኣኹን። ጸበል ህዝባዊ ግንባር ኢሉ ደስትየኒ ሰብ ከኣ የብለይን። ህዝባዊ ግንባር ከመይ ኢሉ እዩ ህዝባዊ ግንባር ኮይኑ ኢለ ክሓስበሉ ከለኹ ግን ህዝባዊ ግንባር ከመይ ኢልካ እዩ ትኽወን? ኣድናቖት ኣቦና ወልደኣብ ወልደማርያም ማለት እዩ ህዝባዊ ግንባር ማለት። ቅዲ ኣቦና ወልደኣብ ወልደማርያም ማለት እዩ። ልዕሊ ኩሉ ከዓ ወኸሳ ጽንዓት ህዝቢ ኤርትራ ማለት እዩ። ስለዚ እቲ ኣመዓድዩ ንኤርትራ ዝትንክፍ ወይ ኢሉ ክትዝክር ከለኻ ብኡ ኣቢልና ኣባይና እዚ ኩሉ መኸተን ብብረት ምእንቲ ሃገርካ ምስራሕ ንምጽኢኻያ ትብል። ሓደ ኩኑ እዞም ደቀይ ክብል ከሎ ኣቦኹ እንዳ እብራሂም ሱልጣን ከኣ ወይለ ነዚ ቅዲ እዚ ክንክተል ክንብል ከባይና ከምዛ ኣብ ሓንቲ ቁራዕ ካብ ሓንቲ ማህፀን ዝወፃእና ኮይንና ነርና ትብል። እዚ ኩሉ ሰብ ደይክእሎ ዋላ መላእኽቲ እውን ይኽእልዎ ኢልካ ዘይትግምቶ ድፍረት ዳ ከይቁፀር እምበር ፅንዓት ካበይ መፂኡ ኢልካ እንተሓተትካ ከዓ ወይለ ካብቲ ፅኑዕ ህዝቢ ስለ ፈጠርና ኣባይና ፅንዓት ኮይንና ትብል። ስለዚ እታ ቀዳመይቲ ኣብ ትርጉም ክንሰማማዓላ ዘለና ህዝባዊ ግንባር ዝበሃል ቤተክርስትያን እንተትህሉ ወሲድና ንኩሉ ሰብ መሳለምናያ መቐለለና እቲ ጉዕዞ። ህዝባዊ ግንባር ዝበሃል ጸበል ተትህሉ ከዓ በጣሕ ምሉእ ጸበል ኣምፂና ነብሲ ወከፍ መስተናያ መቐሰና። ንሕና ግን ፈቲና ኣይኮና ህዝባዊ ግንባር ኮይና። እዚኣ ኣነ የጸቕጠላ እየ። ነቦና ወልደኣብ ወልደማርያም ከነድንቕ ክንብል፣ ቅዲ ናይ ኣቦና እብራሂም ሱልጣን ክንክተል ክንብል፣ ልዕሊ ኩሉ ከዓ ንጽንዓት ህዝቢ ኤርትራ ክንውክስ ክንብል ኢና ህዝባዊ ግንባር ኮይንና እሞኒ ህዝባዊ ግንባር ብጠቕላልኡ ሕጂ እውን ህዝቢ ኤርትራ ዝተገልጸሉ ኣገባብ። ህዝባዊ ግንባር ብጠቕላልኡ ሕጂ እውን ህዝቢ ኤርትራ ዝተገልጸሉ ኣገባብ። ህዝባዊ ግንባር ብጠቕላልኡ ሕጂ እውን ህዝቢ ኤርትራ ዝተገልጸሉ ኣገባብ። እቲ እዛ ሃገር እዚኣ ከይትድፈር ኢሉ ድምር ሓርበኛ ዝተገልጸሉ ኣገባብ እዩ። ህዝባዊ ግንባር ህዝቢ ኤርትራ ዝተገልጸሉ ኣገባብ እዩ ክብል ከለኹ እኮ እቲ ጥቕሉል ገጅፍ ህዝቢ ኤርትራ ሲ ርዱእ ብሩህ ህዝባዊ ግንባር ኮይኑ ተገሊጽልና ማለት እዩ። ስለዚ ህዝባዊ ግንባር ሲ ህዝቢ ኤርትራ ዝተገልጸሉ ኣገባብ ካብ ኮነ ክብርታት ህዝቢ ኤርትራ በል ኢልካ እንድሕር ሓቲትካ ሓደን ዓብን ክብሪ ህዝቢ ኤርትራ ህዝባዊ ግንባር እዩ። ስለዚ ህዝባዊ ግንባር ብትርጉም ከምዚ ገይረ ካብ ኣነጸርክዎ እንታይ ዓይነት ውድብ እዩ? ህዝባዊ ግንባር ምስ ኮነ እንታይ ዓይነት ውድብ እዩ እዚ ህዝባዊ ግንባር ንብሎ ዘለና ኢልና ከዓ ንቅድሚ ካልኦት ምሕታቶም ኣነ ብዛዕባ ህዝባዊ ግንባር ንእሽተይ መብርሂ ክገብር ኣለኒ። ንመን ኢኻ ህዝባዊ ግንባር ትብሎ ዘለኻ እንድሕር ኢልክኒ ኣነ ብርእሰ ምትእምማን ንዝኾነ ውድብ ኣይኮንኩን ኣነ ህዝባዊ ግንባር ትብሎ ዘለኹ። ነቲ ካብ ሕልና ክሳዕ ምዕራፍ ዝገዝገሰ እዩ ህዝባዊ ግንባር ትብሎ ዘለኹ። ነቲ እወ ዶ ኣይፋል ዝተወከሰ፣ ወረጃ ሕቶ ዝተወከሰ፣ እወ ዶ ኣይፋል ዝተወከሰ ውድብ እዩ ህዝባዊ ግንባር ትብሎ ዘለኹ። ነቲ እቱ ምሰለ ጉዳይ ተርዓን ጽንዓ ደግለን ዝዳቐሰ ውድብ እዩ ኣነ ህዝባዊ ግንባር ትብሎ ዘለኹ። ነቲ ኣረጊት ካርታ ኤርትራ ኣፍሪሱ ሓድሽ ካርታ ኤርትራ ዝሃንደሰ ውድብ እዩ ህዝባዊ ግንባር ትብሎ ዘለኹ። ልዕሊ ኩሉ ከዓ ነቲ ባህሊ ስራሕ ዝኮስኮሰ ውድብ እዩ ህዝባዊ ግንባር ትብሎ ዘለኹ። ብዛዕባ ህዝባዊ ግንባር ፍልጠት ክህልወካ እንድሕር ኮይኑ ቅድም ቀዳድም ህዝባዊ ግንባር እቲ ዝገጀፈ ክብርና ህዝቢ ኤርትራ ዝተገልጸሉ ኣገባብና ምዃኑ ምስ ፈለጥካ ህዝባዊ ግንባር ከ እንታይ እዩ ምሰሉ ከዓ እዋ ህዝባዊ ግንባር እወ እቲ ዘይከም ካልኦት ኣብ መገዲ ተረኽሙሹ ዘይተረፈ ካብ ሕልና ክሳዕ ምዕራፍ ዝገዝገዘ ትብል። እቲ እኳ እወ ዶ ኣይፋል ዝተወከሰ ትብል። እቲ እኳ ጉዳይ ትርዓን ጽንዓ ደግለን ዝዳቐሰ ትብል። እቲ እኳ ባህሊ ስራሕ ዝኮስኮሰ ትብል። እቲ እኳ ነቲ ኣረጊት ከፋፋሊ ካርታ ኤርትራ ኣፍሪሱስ ሓድሽ ካርታ ኤርትራ ዝሃንደሰ ውድብ ትብል። ካብዚ ንየው ብዛዕባ እቲ ሓደ ህዝባዊ ግንባር ተሓቲትካ መልሲ ትስእኒ። እቲ ኩኖ እዚ ዝመጽእ ሳልሳይ ተሪፉኒ ዘሎ ካብቶም መቆምያ ናይ ታሪኽና ሰለስተ ስላሴ ዝበልኩ ከዓ እቲ ተጋዳላይ እዩ። ተጋዳላይ ከዓኒ ምእንቲ ንህዝባዊ ግንባር ምርድኡ ከይጽግመና ከይጥቕለለና ብንርድኦ መልክዕ ምእንቲ ክርድኣና ከዓ ተጋዳላይ ከዓ ህዝባዊ ግንባር ዝተገልጸሉ ኣገባብ ኢለ ኣምን። ብዛዕባ ተጋዳላይ ከምዚ ከምዚ ኢለ ክገልጽ ግዜ ስለ ዘይኣኽለኒ ግን ተጋዳላይ እንታይ ኢልክ እንድሕር ሓቲትክና ኣነ ሓንትን ቀረባን መልሲ ድያ ዘላትኒ። እሙን ልኡኽ ናይ ህዝቢ ኤርትራ እየ ዝብሎ። ምእዙዝ ልኡኽ ናይ ህዝቢ ኤርትራ እየ። ካልእ ዋላ ሓንቲ ይብሎን እያ። እንታይ ትብሎ ንተጋዳላይ ትበልክና ክሓፅርለይ ምእንቲ ኩሉ እየ ዝብሎ። እዛ ግዜኹምሲ ንተጋዳላይ ተግልጽ ኣይኮነትን። ኩሉ እየ ዝብሎ። ተሓበረዎ ተማም ደከኖ ደው እሎም ህየ ምንቶም ምንብል እሎም ውላለ ዲብላ ዲብሊ ሸም ለገብኡ ለሀለው እቶን ዐዶም ወሰቦም ትቶም ለክነ ገብኡ ሀለው። ካልኣይት እብ ሕዱሮም ህቶም እንደ ሀላ፣ ገድገድ ሓርቅ ቱ ብለ ጠሪቀትላ፣ ሸዕብ ሓርቅ ቱ ብለ ጠሪቀትላ፣ እምብርመ ሓርቀት ተብለ ጠሪቀትላ፣ ከሸባዕ ናደት ተብለ ጠሪቀትላ። ከብለ ካን ሕለፍ እባ፣ እብ ሮረ መንሳዕ፣ ክብድ ስቅሎታት፣ አዳም እብ ሕያዩ፣ አዳም እብ ሕያዩ ዲብ ስቅሎ ዘርጊ እሳት ዋልዐ ዲቡ። ወመዓ ኩሉ ሃዳ እሎም ዮምቴኒ ለሐሳያም፣ ሕነ ዐድ እንወክል፣ ወዐድ ኤረትርያ ዐድናታ፣ ወሸየም እንገብላ፣ ወንሐርረ ልብሎ፣ ከዛቢን ሱመ ከዛቢን ታሪኾም ነአምር፣ ወዘ ልትራመቆ ሀለው፣ ላ ዕንዶም መዓና አይ ታሪኽ። በቲ ጎይታ ምዃኑ ቁሩብ ኣተኣሳሲረ ጅምር ኣቢለልኪ፣ ዘሊለ መጺኤ ከኣኒ ኣንጻር ሓሙሽተ ነንበይኑ መልክዓት፣ ኣርባዕተ መግዛእትን እንደገና ከኣ እዚ ናይ ሕጂ ናይ መንግስቲ ባዕልና ዓዲ ዘዕበናያ ኩርኩርኒ እጸንዕ ኣሎ ህዝቢ ኤርትራ ክብል ከሎ ሓደ ነገር ክገብር ደልየ። እታ ቀዳመይቲ ክብሪ ናይ ህዝቢ ኤርትራ ጽንዓት እያ። ገዛ ገዛ ጭብጢ ዘለዋ ዝኾነ ነገር ጌርካ ከተረጋግጻ ትኽእል። እታ ቀዳመይቲ ክብርቲ ክብሪ ናይ ህዝቢ ኤርትራ ጽንዓት ምዃና ኣብ ግምት ከእቱ ደልየ። ህዝቢ ኤርትራ ጽናዕ እያ ክንብል ከለና ሲ ንኻልኦት ንዓለም ንመስሎም ኸውን። ኩሉ ነንህዝቡ እኮ መሽላጥ እዩ ህዝብና ድብል የለን። ግን ጭብጢ የብሉን። ንሕና ግን እቲ ጽኑዕ እዩ ህዝቢ ኤርትራ ክንብል ከለና ሲ ካብ ካልኦት ፈሊና ንብሎ ከም ዘለና ክንርዳእ ኣገዳሲ ይመስለኒ። ህዝቢ ኤርትራ ጽኑዕ እዩ ክትብል ከለኻ ኣብዚ ሃገር ዘይተኣደነ ዘይተኣደነ መረጋገጽታት እዩ ዘሎ። ቤት ኣርባዕተ ጥራይ ከሎ ኩርናዑ፣ ልዕሊ እቲ ኩርናዕ ናይቲ ቤት ከድና ሓሙሽተ ስእሊ ሓርበኛ ዘንጠልጠልናሉ ገዛውቲ ፈቒድካ ኣይውዳእን። ብማዕረ እቲ ኩርንዑ ኣርባዕተ፣ ሰለስተ፣ ክልተ፣ ሓንቲ ስእሊ ሓርበኛ ዘየንጠልጠለት ገዛ የብልናን። ህዝቢ ኤርትራ ክትብል ከለኻ ንገዛውቱ፣ ብልዕሊ እቲ ኩርናዕ ናይቲ ገዛ ስእሊ ሓርበኛታት ኣንጠልጢሉ ዝነብር ዘሎ ህዝቢ ምዃኑ ግምት ምእታዉ ጽቡቕ እዩ። ኩይነ እዚ ከይድካ ሓደ ናይ ጂኦግራፍ መምህር ዕድሉ ኮይኑ ዞባ ደቡብ 12 ንኡሳን ዞባታት ኣለዎ ኢሉ ክምህር ከሎ ኣነን ንስኽን ዞባ ደቡብ 12 ንኡሳን ዞባታት ከም ዘለዎ ተርጒምና እንድሕር ደቂስና ጠፊእና ማለት እዩ። እቲ ናይ ጂኦግራፍ መምህር እዩ ንዞባ ደቡብ 12 ንኡሳን ዞባታት ከም ዘለዎ ምሂሩ ድቅስ እምበር ንስኺ ክብርታት ናብዞም ደቅና ከተሕልፊ እንተኾንኪ ዞባ ደቡብ 12 ሕዙእ፣ ሕጹር፣ ንሑፍ፣ በራግጻ ድሙ ንኸዶ፣ ማዕረ መሳጊድናን ቤተክርስትያናትናን እነኽብሮ፣ 20 ሰነ ጥራይ ሽምዓ ከንውልዕ ንኸዶ መቓብር ሓርበኛታት ኣለዎ ማለት እዩ። 12 ንኡሳን ዞባታት ናይ ዞባ ደቡብ 12 መቓብር ሓርበኛታት ካብ ሃለወና፣ ብቑጽሪ ንኡሳን ዞባታት ኤርትራ ዝተደኮነ መቓብር ሓርበኛታት ዘለዎ ህዝቢ እዩ ማለት እዩ። ኩኖ እዚ ከይድኪ ከኣኒ ኩኖቲ ገዛ ገዛ ጠልጠል ኢሉ ዘሎ ስእልን ኩኖቲ ፈቐዶ ንኡስ ዞባ ተደኲኑ ዘሎ መቓብር ሓርበኛታትን ንህዝቢ ኤርትራ ኢድካን እግርኻን ኣጣሚርካ እንድሕር ርኢኻዮ 20 ሰነ መኾስ ብንቡር ከም ዘይንሕዞ፣ ኣጠዓዒምና ከም ዘይንግዕት፣ ዝሓደረ ቁኖ ከም ዘይንምልእ፣ ነንበይኑ ሸበጥ ጌርና ከም ንውዕል፣ ለዳት ተደጊፍና እህ ክንብል ከም ንውዕል ክርድኦን ክግንዘበናን ኣለዎ ሰብናን ዓለምናን። ቀምሲልና ኢና ንውዕል 20 ሰነ። ቆልዑ ንጎቦ እዮም ዝሕዘሉ። ብነንበይኑ ሸበጥ ኢና ንውዕል። ኣጠዓዒማ መኾስ ትሕዝ መርዓት፣ ኣጠዓዒማ ጥቓ ሕኛን ጥቓ ኩሕልን ትውዕል መርዓት የብልናን። ስለዚ ንሕና ኩሉ ነገርና ቅርሲ ኢና። ኣነ ዘንቢል ሙሉእ ክብርታት የለን ኣብ ህዝቢ ኤርትራ ደብለን ዘሎ። ህዝቢ ኤርትራ ሓደ ክብሪ ኣለዎ፣ ጽንዓት። ህዝቢ ኤርትራ ሓንቲ ክብሪ ከም ዘላቶ፣ ጽንዓት ጥራይ ክብሪ ከም ዘላቶ እንድሕር ፈሊጥካ እኽልቲ እያ። ኣነ ንሓደ ቆልዓ እስከ መሃሮ ብዛዕባ ህዝቢ ኤርትራ እንተትብልኒ እንድሕር ቦርሳ ሙሉእ ሂበዮ ክጠፍኦ እዩ። ህዝቢ ኤርትራ ሓንቲ ክብሪ ኣላቶ፣ ጽንዓት እንተ ኢለዮ ግን፣ ጽንዓት ተረዲኣትካ ዶ ዝወደይ እንተ ኢለዮ፣ እወ ተረዲኣኒ እንተ ኢሉኒ ወድየ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ደዉ ከም ዝሞተ። ሓሊብ ኣልቦ እዩ ዘይኣንሰሰ፣ ኣይጎምድን ቅጫ ዘይሓረሰ።